سلام زخبركم تخاتلتنا سومنا في صميتات سبورت حجنا لكم قريبنا لنا مساكم صنحنا تنيل جميع كيلم كساب مزامو كتعزبنا دما بخبرنا عدم أب تحتي ياتاوي كبرتاتنا زبل تيما بهاجراوي فدريشن ياتاو سبورت مع كيلوم أب قصر إكسبو نسلسته معالتات نخلون زوباتات كلب دندن ناي منستر مكلخال كمون زوبا سوان أتقاليلو أب قصر إكسبو كاد زقني وردرات سنبت سلسته حساس تزازيموم أبتي العلوت حلفتي ناي كبر عدماتن زترخبلو ناي مزازم علت أتو برهانة خست نخلوم تساتفتي انقع نما فتسم تابصحكم نحرم بالوم كلهم تورادرتي يجيكو سبسيبوم زرعيو ناي مستاف منفسن إيدوم أبزمت سنس مشارخت أكلات وحيدوم اتوردرات قلص المخال أبريهم بزمداي زنبرا سبورتاوي جون الدما موجيسوم أبتي بحفيشا بزت فلالي وردرات كاد زقني استمزقبوز يتكرين كلهم أب عينت ياتاو صوتا قبت الربع ليديا تسفهم عليهم كابقاش باركا نسند حقوس كابدو بقايا بحري رهوا أفرقي كابلو بأختلا قداميت كنا كتعود كيلام أب قبت أسلوس قداميت مبرق تصفاي كاب عن سبا كاليتي ترحاس حقوس كابدو بقايا بحري سالسيتي كحل برهانة كابقاش باركا أب قلس كبدت ناي سبعة كسب 85 كيلو قدامي تدرس أبو كلالا كابقاش باركا كالاي مرهو تصفى بحتا كابدو سالسي دما نهم دانييل كاب معكل كوينوم أب تمسس الوردر ناي 86 كساميتي كيلو دما قدامي إرمياس تصفازجي كاب كلب دندن ناي منستر مكلخال كلاي إرمياس داويد كاب زبا دبوب سالساي ميكيئل تصفى مريم كاب سمين عقيا بحري كوينم تعويتهم أب توسط كلتا بقلتا نايدك عنشتيو نيزوبا ما أكل زوكلا ديانا كحسين إلن قبر يسوسن قداموت كوخنان كلوام ناي سمين عقيا بحري سيرا قدا مس مريم عيسى دما كالاي درجة حيزن ناي زوبا دبوب سامراوي تداوت مسكوخب عند برهان دما ناي سالساي ترتا زرخباين أب حد بحد توسط ديك يتبعتيو قدامي محمد علي كيفر كاب دو باقي بحري كالاي قال أب منقست أب كاب ما أكل سالساي يافيت أسف فوقا وقاش باركام أب تصوتا بيب قداميتي عن سبا كاليتي قاش باركا سالسيتي دما دو باقي بحر كوينن أب أستيك قدامي حاقوس حيلة كاب عن سبا كالاي عبدو سلام أدم كاب قاش باركام سالساي روبيل قبراي كاب دو باقي بحر كوينم أبتي أقاطعمي أبو ومبر يعتو سبورت زخنة أتو برهانة تقست بعلوز صحفا نتاريخ نتصوتاتن نيتعود سبورت تملكت مصحفون كم شلمات قريبة نزا مصحف أب أوان هاجراوي فدريشن يعتو سبورت أب مقامو ويدما ودراتو أم مكياد ناي فيلم ودراتو بفدريشن قيمو أم مكياد زركبلو كاب 30 حدار كساب 3 تحساس أب زبرلو أوان يخم نزا مصحف زي أمريكم ما زلغمو نكو حقوسكم كلكم يفتو مجبرة حقوس حابك زودي قال أي نجار تصقنا إذا حبرت السب سلزخونة أنا نشتاق عمي جيري نمنتاي إذا تتصبت الكاني بوزحات كألو بزعبا زي سنة حبرت السب مهارات ونسلزلو نزي أما بقسي ليه صحيفي هذا اللهم بر بقعتها إلون أحسبني قل كما قات أما خوينو أبتيا تاوس بوتا خم أكل فس أمشي ما قل سلزلخو مزود درك أتفسانيا سلزمسات درب عوض كوينني سلازي أنا ديكون كنت عويته حبرت السبنا يتعويتو زود درات زخمين يرو حسكم موزعتكم تلمن حساباتن تزاميدو دو نبحك تزاميدو مغنياتو إذا أجتات نايز حبرت السب أب زبطات يزلا أب كتماتات حوص كتماتان درجات فيو هتأموت فيو أب روحو قطرات ناقن الله كلهم زي ما بزود الدرك قريبهم دلو من سيادك مبزحتهم كابرحو قطراس لزمصو التياتا ولا مولو أي فلوتو أصور أي كاب أو ما يرحقن سلازي يرحقه أبز أوانزي نزي مدرخ زي كفيتنا نودر حاسبنا حسابات مصحابنا يوم سقمات أي نبورون كن بلاي نخلينا مغنياتو بزبنا وسبورت وي بزنا إتاو سبورت سلتوغاني جن كم أكل هوتهم غيرهم سلزو وصدو تنزباتات توساقي سوا مكل خلون كم حدا أكل غيرنا سلزغرنيان بتودد راب شمونتي أكلات ينيرو شديش زباتات زن كلتا مسوسقنا لاب شمونتي ينيرو معرت زقوب بأخيدو دو انت الكاني قرب زقود لنا نجر سلزلو معريو خيدي لنا خنزارب أبز أوانزي أين خلينا انت إذا صبق عوات نيرو الكاني خيلكم كنت حتى نتخيلها مخنياتو إن حرت بقيسو صباح حدا سقوم تنقد كم زخيس للفلت إذا ما بقسزي ناي صباح حيال زلاي إذا ما بقسزي إذا من سياتن زواتاتن
ኣለና ካይ ናይ ገዛእ ነብስና ያታ ኢሎም ኣብኡ ከም ዝሓስቡ ንምግባር እዚ ናይ ሎሚ ውድድር ዞባታት ከም ዕዮ ገዛ ምእንቲ ክሕዞ እዩ እዚ ናይ ሎሚ ውድድር ኩሉ ዝምልከቶ ኣካል ኣብዚ ጉዳይ እዚ ኣተኩሮ ገይሩ ገለ ነገር ንኽሰርሕ ባይታ ንምንጻፍ እዩ ስለዚ ከም መንጠሪ ባይታ ኢና ተጠቂምናሉ ዘሎ እምበር ከም ሓደ ውጡእ ነገር ወይ ከዓ ጽቡቕ ውድድር ኣካይድና ኢልና ክንዛረብ ኣይንኽእል ኢና ወላ እንቶም ኣለይትን ዳነይትን እውን ዓለምትን ከይተረፈውን ምትማል ዝገበርናዮ ርክብ 40 ካብ 100 ካብቲ ኣታውፅኦታ ኢና ኣቲንያ ዘለና 60 ካብ 100 ተሪፉና ኣሎ ስለዚ ነዚ 60 ካብ 100 ኣብ ዝቕፅል ዓመታት ከመይ ጌርና ሙሉእነት ነልብሶ ግን ስራሕ ክሓተና እዩ እቲ ዝዓበየ ክሳይ ዘለና ሕጂ ብሓቂ ከዓ ልዕሊ ኩሉ ከመስግኖ ዝደሊ ሕጂ እውን ደጊመ ከመስግኖ ዝደሊ ኮሚሽን ባህልን ስፖርትን ብዝለዓለ ደረጃ እዩ ሕጅዎ ዘሎ ብዛዕባ ዝያታዊ ፀወታ ዕለት 11 ጉባኤ ኣሎ ብያታዊ ፀወታ ጥራይ በሃገር ደረጃ ጉባኤ ኮሚሽን ባህልን ስፖርትን መዲቡ ኣሎ እንታይ ስለ ዝኾነ መዲብዎ ተልካኒ ኣቓልቦ ሙሉእ ሂብዎ ኣሎ ክጉስጎስ ኣለዎ ናይ ውሽጢ ክብርበር ኣለዎ ዝብል ሓሳባት ኣለዎ ኣብ ኩሉ ሕብረተሰብ ንኽተኣታቶ ከዓ ዝለዓለ ደረጃ ሒጅዎ ኣሎ ስለዚ ሓደ ምልክቱ ናይቲ ጉዳይ እዩ ማዕረ ኮሚሽን ባህልን ስፖርትን ከዓ ከመስግኖ ዝደሊ ኣካል ኣሎ ማቱ እዚ ኣካል እዚ ካብቲ ተጀመርናሉ ጀሚሩ ክሳብ ዚ እዋን እዚ ኩሉ ዓቕሙ ኣዋዲዱ ዘድሊ ነገራት እንዳተቀራረበ ንሙሉእ ህዝቢ ኤርትራ ታይኮን ንሙሉእ ዓለም ከቃላሓልና ዝቐነየ ምስሪ ዜና ልዕሊ ኩሉ ከምስጋና ይወሃቦ ምናልባት ስርሖም ድዩ ዝብሰብ ክውሉ ኮይኑ ኣብ ልዕሊ ስራሕካ ተገዳስነት ጌርካ እውን ኮ ኣይከይድን እዩ ከም ዕቱብ ብዕቱብ ከም ናትኩም መደብ ጌርኩም ሓስኩም ከዓ ኣካል ናይዚ ውድድር እምበር ንስኹም ናይ ደገ ተዓዘብቲ ገይረ ኣነ ኣይወስዱን ስለዚ ኮሚሽን ባህሊ በዛ ሓደ ወገን ባህልን ስፖርትን በዛ ሓደ ወገን ሚኒስትሪ ዜና በዚ ካልኣይ መገዲ ጌርና ምስ ርኤናዮ ኣብ ሓደ መድረኽ ክንድይብ ከም ንኽእል ዓብይ ተስፋ እዩ ምስኡ ኣተሓሒዝና ንዛረቦ ነገር ኣሎ እዚ ያታዊ ፀወታ እዚ ሓይላ ሓዊስካ ዝፅወት ፀወታ እዩ ጎነፅ ኣለዎ ኣካላት ምህሳይ እውን ኣለዎ ነዚ ኣካላት ምህሳይ እዚ ከየጋጥመና ሚኒስትሪ ጥዕና ናይ ዞባ ማእከል እውን ሪኢኹሞም ኢኹም ክልተ ኣምቡላንስ ይቐሪቡልና ምስ ክኢላታት ሕክምና ሰቡን ከቢድ ጉድኣት ኣይኮነን ግን ክልተ ሰብ ተጎዲኦምና ቁልጡፍ ዝኾነ ረድኤት ስለ ዝገበሩሎም ግን ኣብ ዘይስተይዲ ኣብ ሕማቕ ኩነታት ከይከደ ረዲኦምና እዮም ፖሊስ ንባዕሎም ሪኢኹሞም ኢኹም ንፀጥታ ምሕላው ስለዚ ኩሉ ኢዱ ስለዚ ሓወሰሉ በይንና ፌደሬሽን ያታዊ ፀወታ ተዓዊትና ኢና ወይ ንስኹም ፅቡቅ ከይትኩም ክዘብለና ነገር የለን ኩልና ነንእሽተይ ይኹን ዓዓቢ በብደረጃና እጃምና በርኪትና ኢና ከምኡ ስለ ዝኾነ ነዚ እዋን ዝመደብናዮ መደብ ዕውት ኮይኑ ኣሎ ኣብቲ ውድድራት ከም ተጻወትን ኣሰልጥንን ኮይኖም ንዝተፈላለያ ዞባታት ወኪሎም ዝተሳተፉ ከመይ ከም ዝነበረ ብልሳኖም ክገልጹ ከለዉ ከይተረድኦም እቲ ንሰለስተ መዓልታት ዝተኻየደ ውድድራት ከም ዝተዛዝመ ዝገልጻ ካብቶም ድያድኑ ዓይነት ፅወታ ገበጣ ዝነበራ ወይዘሮ ስላስ ኣነንያ ናብ ድሕሪት ከም ዝመለሰንን ኣብ ቀጻሊ ድማ ብሰፊሑ ክስራሓሉንን ሓቢረን ዝኽብርኩም ተኸታተልትና እዚ ውድድራት እዚ ኣዴታት እውን ከይተረፋያን ከም ድያድኑ ኮይነን ተዓዚበንኦ ተኸታቲለንኦ ነቲ ዝነበረ ናተን ኣካይዳ ወይ ድማ ዝነበረን ተመክሮውን ዝካፈላሉ ኣጋጣሚ ኮይኑ እዩ ሓሊፉ ሓራይ ኣብዚ እዋን እዚ ምሳይ ዝርከባ ዘለዋ ኣደይ ስላስ ኣነንያን ሓራይ እስከ ኣደይ ከመይ ነይሩ እዚ ውድድራት እዚ ክብርታትናን ከምኡ ድማ ያታና ክብርታትና ኣብ ትሕቲ ዝብል ጭርሖ ወይ ድማ ቴማ እዩ ተኻይዱ ነይሩ ሰለስተ መዓልታት እሞ ከመይ ተኸታቲልክኖ ናይ ቀደም ነበራት እዘን ናይ ሕጂ ጀሚሮን ዘለዋ ግን ናይ ብሓቂ ተካይደን ጽቡቕ እየን ዘለዋ እቲ ሓራይ ግን ዝበለፀ ከምፅአን ተስፋ ኣለዎ ሕጂ ከዓ ንዓመታት እዋን ዝርአየና እምበር ናይ ብሓቂ ጽቡቕ ኢና ብለና ቀኒ ንሪእን ቀኒና እዚ ውድድራት እዚ ከም ዝሓለፈ እዋናት ኩላትና ከም ዝተዓዘብናዮ ድማ ዝተኸታተልናዮ ከም መማቕርቲ ተባሂሉ ኣብ ፌስቲቫላት ጥራይ ዝካየድ ነይሩ ኣብ ሰዓት እዚ ግን ርእሱ ክኢሉ እዩ ዝካየድ ዘሎ እንታይ ተሰሚዕክን ጽቡቕ ናይ ብሓቂ ካብቲ ገዛ መውፅአ እውን ሕጂቲ ገበጣ ሳቆሪፀ እየ ነይረቲ ምውድዳር ሕጂ ግን ከምኡ ሰኒ ግደፍን እንታይ ገበርኩም የኢሉ እዮም ንዳኛዮ ንዕዳዳሓን ምሰኒ ዋይ ተሓንበሩ
هكا دانا بيني لي مسي صبك قنينا خا سرحو دقنيا تنقدت قدم نبرات يا زني حجي جمرت ግን تماص انصبق يدله جنا عامت هذه نقصاله دي برتعجهون ኢና ክንብለና ቀኒና ዘለና زغبركم تخاتلتنا كمزي كلاتنا بساعة زين عزوة زلنا حدا خفتهم أب تسعاتات أب ملعل كبدت ميزان كم دما أب قلس استفلالي وردرات أب قرصي كيترفه كابتم عوتات زنبر سبورتنيا يو مسايزر كبزلو إذا سبورتنيا زي أب ساعات زي ولا كوا بعدمه انتدف أب حمسات جزء تخده جن نزي زلو نياتو سبورت بتزلوه كلت كساته فيلو مسيو ندري زلنا نسون أمناي 100 كيلوغرام زتساتفه عوت زخنة ناي زبادو زرتعو زخنة إرمياس تسفازجي مسايزر كابزلو كوحقو سكا إرمياس كمل يرمورا درتخا تحس كاز قربكا بقعات كمنا كساب حجي أعرف كان زلخا اسكا تبعوا خمين يرو زن سلسة معلتات بهاجراوي فدريشن ياتاو سبورت زتخايل وردرات أب قصر إكسبو ناي بحق دس بلك هاي زي ياتاو سبورتي دفاع له زقبا وبهاجر درجة وكيل كمان هاجر كهتصوع نعشو قلعت ملميلكا أنا هاجر دسوعو كتقبريتي أنا تسفى مالتي نمسعون برزد تقبل لومي بتعمي كبد بلينيرو إذا أبزا سومون زيا أزيو أهلا خين هل دملون تسحبي دس بلكا بتعني زي كم زيلك تعود بتعمي عند دس بلكا بقى زخبركم تخاتلتنا كم زقدمكم كتعزبوا صنحكم ابز ساعات زون كال قال نسيتي اب مكتال دق انستيو ياتاو سبورت كوينا اب مسرح تركب زلا مساي تركب زلا هراي سارا بوخراي ازي مسغنا كيفاتو اسكا كاب غاش بركه يخمصيخي ابليكيشن 13 نون توراداري تخليركي اب ساعات زغن كم تخاتتاليت كونكي اخي ابتي فدريشن ياتاو سبورت اب معي تركب زلهمو وعلى خمين يروزن 3 معالتات استخايل وردرات Thank you. بتعني أزيو دس زبل سبورتينا هنركينا مهنياتو زي سبورت زي ياتاو سبورت زي بستفعل على نجارات ننوح زي دس كيلوز أنا حكينو حجيجن أبزي زي سلسة معلت زي أجومرلوس أزيو محزنتاوي صوتات كينو أب شدش صوتات كبري أغلناها بخلو عينت صوتها كينو أزيو خا سحابن مساتن كم زنبرة كم زغرة خا مشالو كم زرينا خا بتعمي دسبل صوتها أدقري كدم أدقري معنا سجى أنا كادو أصلا تينا فلك أدقري أفرس أنا تها كادو أنا إني كهو مسبتها أدقري ونانو نبره أدقري زبراء كهبحري اللي تمد أدقري كني مسبتها أدقري كدم ممكن أبزي خكياد زقني وردرات ياتاو سبورت زباقاش بركا بعسرانة بيخا قبل الكوينة أب مودع تعوتات زباطاتن ولك سباتن دما زي تلال ولو بشلمات كاب حلافي كوميشن بحلن سبورت من إرترا أمباسادر زمرة تخلم حلافي مكون قوسكاسن حبريتان منيستر مكل خالن مكتتال فدرشنات كولونيل سلومون سيوم وأنا كاد سرح زبا معاكل آتو زري تولد برحن ويزرو حواء محمد حلافيت كفلو بحلن سبورتن زبا دوباق بحري كالوت سبسلطان منغستي زي تلال ولو شلمات وسيدو بقبصاوي بخلص حسبن قبرن كوهاب زقني سلطنا بادمنتن قدام كلتا تحساس تزازيموم بهاجراوي فدريشن وددر بادمنتن إيرترا استودبه ناي قداماي درجة سلطنا أسلطنتي لشوعت معلتات كوهاب كأنيم السلطنا بقبصاوي إنستراكتور دكتور أحمد ريدا بكلس حسابن قبرن تسنيو كاب كلن زوباتات نستواصو أسلطنتي توهيبوم كابزي بمقصال مسلت أنتي نايز سلطنا نزكايد نيوك على محتت قتلنا نقرب لكم مكتتالكم سانا يخون level 1 badminton coaching course بهال زبز حجزي نقلعو ويدما تحت 16 عامت قلعو كوتش اب تقبرلو ويدما badminton تمرلو اب تدل جزين دي هتقملو level 1 مستوسد تحت 16 عامت زلو قلعو هتصانات badminton كتمهر qualified ويدما بقع تخون level 1 موسادنا كاب حجنينيو زلو جزي زخون قلعة 10 منتزلو qualified coaches ناي badminton كنا نماتيو زخون قلعة كنمهر نخلينا كنسلطن نخلينا ناي badminton تتصايتي حجي نازي كورس كا كاب شامنا كيف سلا جمهور كنا تمصوات ستيل كمان تسكا حجي صوات له امصوات زلن عقمي مسود اخو خاب صوات مسود اخوس كوتش تكون لنا ناي زمانه بمبالي نعي opportunity هو من زي عدل مالتي
ሕጂ በዚ ዕድል ዝሃብኑሃ ብጣዕሚ የመስክኖም ይገባና ማለት እዩ እዚ ናይ 2023 ዝወሰናይ ኮርስ ብጣዕሚ ፅቡቕ ነይሩ and ኣብቲ 255 ፔጅ ነይሮ እዘን ፔጅስካ within 4 days ኢና ወዲናየን ማለት እዩ ሕጂ እዘን 255 ኣብ ውሽጢ 4 መዓልቲ ብምውዳእና ብጣዕሚ በቃ ንድዒ ካልኣይካ ትምህርትና ሳክሪፋይስ ጌርና ትምህርትና ገዲፍና ኢና ኣብዚ ኣፍቂዶምና መምሃራና ኣብዚ ንመሃሮ ዘለና ማለት እዩ መጀመርታ ዶክተር ኣሕመድ ኣሕፂሩ ነቲ ትምህርቲ ብምምሃሩ ብጣዕሚ ዕድለኛታት ኢና ማለት እዩ ዕላማ ናይዚ ስልጠና ኣዝዩ ፅቡቕ እዩ እቲ ምንታይ ኣቐዲምና ኣብ ወርሒ 9 ቤዚክ ወሲድና ነርና ኣዝዮም ብዙሓት ብቤዚክ ዝሰልጡን ነርና ካብኦም ከዓ ካብ ነፍሲ ወከፍ ዞባ ልዕነት ኣምፂኦም ዝተባሃሉ እንደገና ንሌቨል 1 ክንወስድ ናብዚ መፂና ኣዝዩ ፅቡቕ ከዓ ነይሩ ኣነ ከም ፊሊሞን ኣብቲ ወርሒ 9 ካብ ዝወሰድኩሉ ግዜ ኣትሒዘ የስልጥን ኣለኹ ኣነ ዝስልጥኖም ዘለኹ ቆልዑ ኣለውኒ ሕጂ ካብ ዕረፍቲ ገዲፈ መፅእ ዘለኹ ንዕኦም ኣብቲ ዝለዓለ ደረጃ ዝበሃል ወላ ኣብ ውድድር እንተዳሪእናስ ኣብ ዞባታት ዘለው ኣይኮኑን ድመፁ ነይሮም ቅድሚ ሕጂ ባድሚንተን ኣብ ዞባ ማእከል ጥራይ ተሓፂሩ ነይሩ እንተኾነ ሕጂ ግን መንግስትና ብዘተኣታተወ ካብ ኩሉ ንእሰን ዞባታት ዘበሉ ክሳተፉ ኣለዉ ኣብ ዝብል ኩነት ከሳተፍ ተስፋ ኣለና በዛ ሕጂ ዝወሰድናያ ኮቺንግ ሌቨል 1 ወዲእና ኣለና ማለት እዩ ሕጂ ንሕና ብቑዓት ኢና ማለት እዩ ንኣሽቱ ኣንደር 15 ኤጅ ዘለዉ ቆልዑት ክነሰልጥን ሙሉእ ዓቕሚ ኣለና ማለት እዩ ሶ ኣብዚ ሃገር ከዓ ባድሚንተን ከምቲ ዝበለትና ማይ ፓርትነር ማለት እዩ ብዙሕ ተፈላጥነት የብሉ ሕጂ ንሕና ኣብ ወርልድ ዋይድ ተዘርጊሓ ባድሚንተን ኣብ ኤርትራ ንሕና ከዓ ከምቲ ኣብ ካልእ ኣስፋሕፊሓ ዘላ ኣብ ንሕና ከዓ ከም ብዙሓት ተፃወት ክነፍሪ እዩ ዕላማና ማለት እዩ ብጀካ ኣብ ዞባ ማእከል ኣብ ካልኦት ብዙሕ ተራ የብሉ ሕጂ በቶም ዞባታት ዘለና ኩላህና ማለት እዩ ኣብ ባድሚንተን ብዙሓት ተፃወት ክነፍሪ ሙሉእ ተስፋይ ማለት እዩ ከም ኣነ ደናይት ከዓ ኣብ ዞባይ ብዙሓት ተፃወት ክነፍሪ ናይ ባድሚንተን ሙሉእ እንታች ሙላን ማለት እዩ ፅልዋ ኣብ ጋሽ ባርካ ባድሚንተን እኳ ብዙሕ የለን ተበልናይ ሓሽት ምንታይ ትሕቲ ቅርፂ ዝበሃል ሓደ ካብ ኣገዳሲ ንባድሚንተን ኩነቲ ግን ብዝተኻለና እንታይ ንገብር ኣለና ኣብ ነፍሲ ወከፍ ቤት ትምህርትታት ሆል ኣብ ዝረኸብናሉ ድሮ ንሰርሓሉ ኣለና ሕጂ ካብኡ ንላዕሊ ንምወሳኽ ወይ ንምብርታዕ ከዓ ዝከኣለና ፃዕሪ ክንገብርና ምስቶም ኣቐዲሞም ሳይት ወሰዱ እሞ ከዓ ኣብ ዞባ ተሪፎም ዘለዉ ምስኦም ብምትሕብባር ድሮ ጀሚሮም ኣለዉ ጅሮኒ ኣነ ከዓ ክርከቦም እዩ ሕጂ ኣብዚ ዓዲ ጥራይ ዲኮነስ ኣብ ብዙሕ ዓለም ባድሚንተን ዘይፈልጥዎ ሰባት ኣለዉ ሕጂ ባድሚንተን ሲ ልክዕ ከምቲ ካልእ ስፖርት ኣብ ኦሎምፒክ ኣትዩ እዩ ኣብ ዓለም ሲ ብዙሕ ተፈላጥነት ዘለዎ እዩ ግን ሕጂ ከዓ ብዙሕ ሰብ ዘይፈልጦ ኣሎ ኣብ ኤርትራ ወላስ እንታይ ባድሚንተን ዝብለካ ሰብ ኣሎ ሕጂ ነዚኦም ከምዞም ዓይነት ሰባት ባድሚንተን ዝበሃል ብጣዕሚ ጥዑም ኣዘናጋዒ ኣገዳሲ ዓይነት ስፖርት ከም ዘሎ ከነፍልጦም ንደሊ ካብኡ ዝበለ ከዓ ንህፃናት ድማ ተገዲስና ክንምህርን ከነተባብዕን ይደሊ ብማሕበር ወለንታውያን ለገስቲ ደም ዝተማእከለ ግጥማት ኩዕሶ እግሪ ትካላት መንግስቲ ዝሓለፈ ሰሙን ቀፂሉ ነይሮም ፀብፃዊ ስዕብ እቲ ብማሕበር ወለንታውያን ለገስቲ ደም ተማእኪሉ ዝካየድ ዘሎ ውድድራት ካልኣይ ሰሙን እዩ ኣቑፂሩ ዘሎ ኣብቲ 1-2 ታሕሳስ ዝተመዝገበ ውፅኢት እንክርአ ሚኒስትሪ ዜና ምስ ሚኒስትሪ ዕዮን ሰብኣዊ ድሕነትን ሓደ ብሓደ ክትፈላለን ከላ ሚኒስትሪ ሕርሻ ንኦዲት መወል 2-1 ኩባንያ መጓዓዝያ ሓራት ንሚኒስትሪ ፋይናንስ 9 ባዶ ንግዳዊ ባንክ ኤርትራ ንፈንቅል 3 ባዶ ኮርፖሬሽን ጥሪትን ዝራእትን ድማ ንኩባንያ ህንፃ ሳዋ 2-1 ረቲዐን ብዛዕባ እቲ ዝካየድ ዘሎ ውድድራት ኣመልኪቶም ኣካየቲ ናይቲ ንጥፈታት መብርሂ ክቡና ኣዘራሪብናዮም ነርና ኦኬ ስሞን ገብሪ ህይወት ካብ ኮርፖሬሽን ዘራእትን ጥሪትን ኤርትራ እቲ ኣወዳድባ ካብ ብድሌት ናይተን ናብ ሚኒስትርታትን ኣፍረይቲ ትካላትን ዝነጥፉ ኣብ ትሕቲ ፅላል ማሕበር ወለንታውያን ለገስቲ ደም ክንገብሮ ኢልና ብዝጀመርናዮ መደብ ኣብ መንጎ 10 ጋንታታት ናይ ዝተፈላለያ ሚኒስትርታትን ኣፍረይቲ ትካላትን ዕላሙ ድማ ንመንእሰይ ኣብ ብስፖርታዊ መዳይ ጌርካ ንዚ ሓሸ ናይ ስራሕ ሽርክነትን ዕላማታትን ነቲ ማሕበር ከዓ ንጥዑይ መንእሰይ ኣብ ምፍራይ ሓጋዝ ጥራ ንክህልዎ ኢሉ ዝተዳለወ እዩ ኣክቹሊ ብሰናይ ድሌት ናይቶም ተፃወትቲ እምበር ብዙሕ ከምዚ
بمدبن ناي عب مولان استدالو قلا يكونن جن نعبيتو نخنصر حلو قلا ملتات كا مدبات له. اوكي مجمريا انا فتمام هاي بال كوميشن بحال سبورتين يتسرح كم توسخ نتفتكا اب حقراو ولنتاوي لقس الدم كم ابتناي حزباو ركباتن ابتناي سندانيا بنطف معناتيو اجتي قندي علامانها انتايو تي سبورتاوي نتفتات اب منسيات تفتاوي اجي تفتاوي ስለዝኾነ እቲ ሓሳብካ ናይ ወለንታውነት ፍላይ ምስ ደም ዝተኣሳሰር ኣብቲ ስፖርታዊ ንጥፈታት ስፖርት ዝተኣሳሰር እንድሕር ጌርካዮ ዝያዳ ፃላውን ዝያዳ ክሰርፅ ዝኽእል ዓቕሚ ስለ ዘለዎ ንዑይና ሞር ደገፍ ንገብረሉ ማለት እዩ ስለዚ እቲ ቀንዲ ነዚ ናይ መንእስያት ብፍላይ ካብ ምስ መንግስታዊ ትካላት ዝተኣሳሲሩ ዝኸይ ዘሎ ውድድር እንታይ እዩ ቀንዲ እዚኦም ኣብዚ ውድድር ዘለዉ ብምሉኦም ኣባላት ወለንታዊ ለገስ ደም እዮም ኣብ ሚኒስትሪታትን መሻርክቲ ኣካላትን ተጠርኒፎም ዘለዉ ሕጂ እቲ ጽቡቕ ነገራቱ ኣብዚ እዋን እዚ ናይ ደም ልግሲ ኣብቲ ዝለዓለ ደረጃ እናበፅሐ ከይዳ ኣሎ ሕጂ እቲ ቀዳማይ ናቱ መቐፀልተኻ እንታይ የድሊ ንቕሓት የድሊ ማለት እዩ ትጎዝጓዝ የድሊ ሕጂ ትጎዝጓዝ ከዓ ኣብቲ መንግስታዊ ትካላት ኣብቲ ስፖርተኛታት ንቕሓት ኣሎ ኣብቲ ሕብረተሰብ ግን ኣብ ኩሉ ንቕሓት ክህሉ ኣለዎ ዝብል ስለዚ በዚ መንገዲ ጌርና ነቲ ንጥፈታት ነቲ ውድድራት ካይድና ኣብ መወዳእታ ከዓ እቲ ንቕሓት ናይ ወለንታውነት ክዓቢ ተባሂሉ ዝካየድ ዘሎ ማለት እዩ ስለዚ ክሳብ ሕጂ ዓሚ ጌርና ነርና 8 ጋንታታት ተወዳዲረን ነረን ናቱ ፅልዋይ ከዓ እዚአን 10 ጋንታታት ተወዲበን ዝቕፅላ ዘለዋ ማለት እዩ ስለዚ እቲ ደም ኩሉ ግዜ መዓልታዊ ዘድልየካ ኩሉ ግዜ ዘድልይ ማለት ንፅባሕ ይኹነለይ ድሕሪ ፅባሕ ንዝመፅ ዘሎ ዓመት ኢልካስ ትግበር ልግሲ የለን ኩሉ ግዜ ስለዚ ኩሉ ግዜ ከዓ እቲ መንእሰይ ይኹን እቲ ትካላት ይኹን እቲ ናይ ወለንታውነት ንጥፈታት ኩሉ ግዜ ኣክቲቭ ክኸውን ስለ ዘለዎ በዚ መደብ ጌርና ኢና ንካይዶ ዘለና ማለት እዩ ሕጂ እዚ ከም መጀመሪ ኮይኑ እቲ ብቅድሚ ሕጂ ብሃማመት ዝካየድ ነይሩ ገለ ንዑ ብሓንሳብ ከም ሴሚናር ገለ ጌርካ ንዕቢብ ዝበለ መልክዑ ከመይ ገይሩ ይካየድ ንኸምኡ ዝዓለመ እቲ ዕላማ ኣትሊስት ኩለን ትካላትካ ብዕቱብ ክሰርሓሉ ኣነ ደስ ብለኒ ከም ኣዳላዊት ኮሚቴ ምስቲ ድሌታት ናይ ስፖርት ዘለዎም ትመንእሰይ ሳብ ሕጂ ግን ብማእከላይ ክሳይ ዝኸይድ ዘሎ ኣክቹዋሊ ፅቡቕ ኣለኻ ፅቡቕ ናይ ደገፍን ናይ ክሳይን ረኺቡላ ብጣዕሚ ፅቡቕ እዮም ዘለዉ ቁሩብ ግን ከምዚ ቅድመ ምድላዋት ስለ ዘይብሉ እቲ ውድድር ከዓኒ ኣብ ሓፂር ግዜ ስለ ዝተኻየደ ቁሩብ ናይ ትሬን ገለ ፀገም ዘለዎን ገለ ትካላት ኣለዋ ገሌን ካብ ብዕቱብ ዝተዳለዋሉ ትካላት ኣለዋ ብሓፈሻ ግን ብፅቡቕ ግለፅ ሕጂ እንታይ ምስለካ እዚ ከምዚኦም ዝኣመሰሉ ንጥፈታት ከተካይድ ከለኻ ከም ትፈልጦ ብዙሕ ወፃኢታት ብዙሕ ንጥፈታት ብዙሕ ውዳበ የድልዩ ሕጂ እቲ ማሕበር ከዓ ኩሉ ግዜ ከም ንፈልጦ ምስ ዝተፈላለዩ መሻርክቲ ተበላፊኑ ተሓጋጊዙ ዝገብሮ ነገራት እዩ በዓሉስ ወዲቡ በዓሉ ዓቕምታት ገይሩ ገንዘብ መወላ ገይሩ ክገብሮ ብጣዕሚ እዩ ከቢድ እዩ እዚ ኸማን እቲኦም መንእስያት ወይ እቶም ኣባላት ንባዕሎም ተወዳዲሞም ዝገብርዎ ዘለዉ ስለ ዝኾነ እዩ ኸማን ቀሊሉ ዘሎ እምበር ከም ንፈልጦ ውዳበ ናይ ስፖርት ክትገብር ከለኻ ኣዝዩ ኤክስፔንሲቭ ብጣዕሚ እዩ ከቢድ ግን እንታይ እዩ ወለንታውነት እንድሕር ኣለዎ ግን ኩሉ ነገር ቀሊል እዩ ማለት እዩ ትራንስፖርተኛታት ወላተን ትካላት ባዕለን ስለ ዘካይደው ዘለዋ ነቲ ናይ ባጀት ይኹን ናይ ወፃኢታት ድዩ ናይ መካየዲ ድዩ ብዙሕ ነገራት እንታይ ይኸውን ማለት እዩ ኣዝዩ ይቕንስ ማለት እዩ ስለዚ ስለምንታይ ይቕንስ ኣሎ እንድሕር ኢልና ወለንታውነት ስለ ዝሕወሱ ዘሎ ማለት እዩ ስለዚ እቲ ናይ ዓሚ ዝነበረ ሕጂ መበገሲ እዩ እንታይ እዩ ከዓ ነይሩ ኣብኡ ኮሚኒቲና ኣካይድና ከምኡ ንኣብነት ኣብቲ እዋን ትካላት ነይረን ናይ ማሕበራት ነይረን ብውልቂ ናይ ጥዕና ትካላት ዘይ ማሕበራት እውን ነይረን ሕጂ እንታይ እዩ ትጥርናፈ ቁሩብ ክሳይ ይኸውን ከምቲ ዝድለ ክኸውን ኣይክእልኒ ምክንያቱ ብብዝሒ ዓቕሚ ኩሉ እዚታት የድልዩ እዚኦም ግን ኩሎም ኣብ ትካላት ስለ ዝሰርሑ ቀሊል እዩ ማለት ንኽትውድቦ ምክንያቱ ኦልሬዲ ኣባላት እዮም እዚኣቶም ኩሉ ግዜ ደም ዝልግሱ እዮም ካርድ እውን ናይ ኣባልነት ክግበረሎም ዝኽእል እዩ ኣለዎም ከዓ ሕጂስ ቀሊል ማለት እዩ ስለዚ እዚኣ ናይ ዓሚ ዝነበረት ውድድር እንታይ እያ ፈጢራቶ ምስለካ እቲ ዝነበረ ሽዑኡ ብምሉእ እንተን ትካላት ሰለስተ ዓይነት ነይረን ናይ መንግስቲ ትካላት ነይረን ናይ ማሕበራት ነይረን ብውልቂ ከዓ ዝሰርሓ ነይረን ንምንታይ ኢና እሱ ጌርናዮ ኣብ
ኮሚኒቲ ወይ ካብ ኮም ንኽሰርጸልና ኢልና ኢና ኮም ጌልና ዛስ ዋይ ከዓ እቲ ኮሚኒቲ ስለዚ ሰረጸ ከምዚኦም ዝኣመሰላ ትካላት ከዓ ነቲ ናይ ማሕበር ወለንታውን ለገስ ደም ኣባልነት ረኺቡ ኣብ ከምዚ ዓይነት ደረጃ በፅና ንዝቕጽል ከዓ ሕጂ እዚኣ መዳለዊት እያ ኣብ ዝቕጽል ዘሎ 2024 ናይ ዋንጫ ወለንታውን ለገስ ደም ብምኽንያት መዓልቲ 14 ሰነ ማለት እዩ ሽዑ ካይዶ እዚ ከዓ ናቱ ውዳቤታት ክኾን ማለት ቅድሚ ሕጂ 8 ጋንታታት ኣለዋ እዘን 10 ኣለዋ ብሕጂ እውን ክሳተፋ ዝደልያ ጋንታታት ኣለዋ ንሳተን ከዓ ኣብኡ ከዓ ኣትዋይን ማለት እዩ ስለዚ ንዕኡ ከዓ ተን ዝበለፃ ጋንታታት ወዲብና ዓበይቲ ሪሶርስ ማለት ፀጋታት ወሲኽና ከመይ ገይሩ ከም ዝኸውን ኣብ ምድላወት ኣለና ማለት እዩ ንክልተ ኣዋርሕ ምምላእታ ክካየድ ዝቐነየ ሻምፒዮን ብሽክለታ ማውንቴን ባይክ ንኡዝባ ድባርዋ ሰንበት 3 ታሕሳስ ብድሙቕ ኣገባብ ተዛዚሙ እዚ ኣብ ዞባ ደቡብ ንኡዝባ ድባርዋ ን8 ሰናበቲ ክካየድ ዝቐነየ ውድድራት ኣብ 4 ዲቪዥናት ተኸፋፊሉ ተሰላሲሉ እዚ ማለት ኣብ መንጎ ደቂ ተባዕትዮ ቀዳማይ ዲቪዥን ደቂ ኣንስትዮ ዝተሰርዐ ኮይኑ ልዕሊ 100 ተወዳደርቲ ነበሩ ኣብቲ ሓላፊ ጨንፈር ኮሚሽን ባህልን ስፖርትን ንኡዝባ ድባርዋ መንእሰይ ዳንኤል ካሰተ ኣባል ባይቶ ዞባ ደቡብ ኣቶ መሓሪ በርሐ ሓለፍቲ ጨናፍር ሚኒስትርታትን ማሕበራትን ወለዲ ኣፍቀርቲ ስፖርትን ከምኡውን ላዕለዎት ኮሚቴ ፌደሬሽን ብሽክለታ ኤርትራ ብኣካል መፅኦም ነቲ ውድድራት ተዓዚቦም እዮም ኣብ ወንበር ፌደሬሽን ብሽክለታ ንኡዝባ ድባርዋ ኣቶ ጎይቶም የቦ ምስ ኩሎም ሕፅረታት ብድሆታት ብደገፍ መሻርክቲ ዝተገብረ ሓገዛት ብምምስጋን መንእስያት ንኡዝባ ድባርዋ መለለኦም ምፍራይ ስሙያት ዓበይቲ ፀለውቲ ስፖርተኛታት ከም ዝኾነ ብምግላጽ ንዕቤት ስፖርታዊ ንጥፈታት ምብርባር ብእኮም ደረጃ ተታሒዙ ከም ዘሎ ንምዕዋቱ ናይ ኩሉ ሕብረተሰብ ዝለዓለ ደገፍ ክህልዎ ብፍሉይ ድማ ሰብ ፀጋ ዝለዓለ እጃሞም ከበርክቱ ተላብዮም ኣብቲ ናይ መዛዝም ጋጣሚ ብሉፅ ናይ ተወዳዳርነት መንፈስ ዘንፀባርቑ ብፌደሬሽን ብሽክለታ ኤርትራ 4 መዳልያታት ክውፈየሎም እንከሎም ብዘይካዚ ህይወት ዘርእምሉ ዝወዓሉ ተቐዳደምቲ ከም ሄርሞን ኣብርሃም ናሆም ኣድሓኖም ናሆም ወልደስላሰን ካብ ኣፍቀርቲ ብሽክለታ ዝኾኑ ሳይሞን ተክለ ኪኤለ ጣዕመ ተስፋ ሚካኤል ኣቶ ገብረ መስቀል ተወልደ ብርሃን ዝኣመሰሉ ብሓፈሻ ልዕሊ 5,000 ኣቕፋ ዝበፅሕ መጠነ ገንዘብ ክብርክተሎም ክኢሉ እዮም እቲ ፌደሬሽን ብሽክለታ ንኡዝባ ድባርዋ ብዝገበሩ ኣስተዋፅኦ ዝዓገበ ኣቶ ዮሃንስ ገረዝጊሕር 500 ኣቕፋ መታብዒ ገይሩ እዮም ብሓፈሻ ኣብቲ ናይ መዛዘም መዓልቲ ዝተኻየደ ውድድራት ዝተረኽቡ ውፅኢት ድማ ካብ ሳልሳይ ዲቪዥን ደቂ ተባዕትዮ ቀዳማይ ሜሎት ቴድሮስ ካልኣይ ኤቨን ክፍሉ ሳልሳይ ያፌት ኣማን ራብዓይ ናትናኤል ኤፍሬም ሓምሻይ ተመስገን ካሕሳይ ሻድሻይ ዳንኤል ኪዳነ ኣብ ናይ ካልኣይ ዲቪዥን ድማ ቀዳማይ ላሚክ ፀጋይ ካልኣይ ኣሚናዳ ኣብ ኣለም ሳልሳይ ናትናኤል ክፍሎም ራብዓይ ያፌት ዘርአ ሓምሻይ ዳንኤል ክፍሎም ሻድሻይ ሴም ዳንኤል ካብ ደቂ ኣንስትዮ ቀዳሚቲ ሌድያ ኣፈወርቂ ካልአይቲ ልዋም ኪዳነ ማርያም ሳልሲቲ ፀጋ ቡፅ ኣምላኽ ራብዒቲ የሩሳሌም ክፍሎም ካብ ቀዳማይ ዲቪዥን ደቂ ተባዕትዮ ቀዳማይ ሴም ዳዊት ካልኣይ ነሆም ወልደ ስላሴ ሳልሳይ ሙሉጌታ ሙሴ ራብዓይ ሄርሞን ኣብርሃም ሓምሻይ ኤቨን ጎይቶም ሻድሻይ ሳሙኤል ሚካኤለ ብምዃኖም ናይቲ ዕለት ውድድራቶም ክፍፅሙ ክኢሎም ኣብ 8 ሰናበቲ ብሁለት ዕውታት ዝኾኑ ድማ ካብ ሳልሳይ ዲቪዥን ቀዳማይ ሚሊዮን ቴድሮስ ብ33 ነጥቢ ካልኣይ ኤቨን ክፍለ ብ32 ነጥቢ ሳልሳይ ተመስገን ካሕሳይ ብ22 ነጥቢ ራብዓይ ናትናኤል ኤፍሬም ብ18 ነጥቢ ሓምሻይ ማህደር ኣማኑኤል ብ17 ነጥቢ ሻድሻይ ዳንኤል ኪዳነ ብ15 ነጥቢ ካብ ካልኣይ ዲቪዥን ቀዳማይ ላሚክ ፀጋይ ብ44 ነጥቢ ካልኣይ ዳንኤል ኣሸብር ብ34 ነጥቢ ሳልሳይ ኣሚናድ ኣብ ኣለም ብ31 ነጥቢ ራብዓይ ያፌት ዘርአ ብ24 ነጥቢ ሓምሻይ ዳንኤል ክፍሎም ብ23 ነጥቢ ሻድሻይ ናትናኤል ክፍሎም ብ19 ካብ ደቂ ኣንስትዮ ቀዳሚት ሊድያ ኣፈወርቂ ብ55 ነጥቢ ካልአይቲ ልዋም ኪዳነ ማርያም ብ32 ነጥቢ ሳልሰይቲ ፅገ ቡፅ ኣምላኽ ብ22 ነጥቢ ራብዒቲ የሩሳሌም ክፍሉ ብ22 ካብ ቀዳማይ ዲቪዥን ፆታ ደቂ ተባዕትዮ ድማ ቀዳማይ ሳሙኤል ሚካኤል ብ74 ነጥቢ ካልኣይ ሄርሞን ኣብርሃም ብ64 ነጥቢ ሳልሳይ ኤቨን ጎይቶም ብ58 ነጥቢ ራብዓይ ሙሴ እስያስ ብ47 ነጥቢ ሓምሻይ ናትናኤል ሙሉጌታ ብ40 ነጥቢ ሻድሻይ ናሆም ኣድሓኖም ብ32 ነጥቢ ኣብ መወዳእታ ዕወታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ናይቲ መዓልቲ ከም ዝተቐበሉ ወኪል ኣገልግሎት ዜና ንኡዝባ ድባርዋ ፊልሞን መሓሪ ዝለኣኸልና ፀብጻብ ኣረዲኦም ኣብ ንኡዝባ ባፅዕ ከም ኣካል ናይቲ ትንሳኤ ስፖርት ንምብርባር ዝግበር ዘሎ ውህድ ፃዕሪ ጉባኤ ምርጫ ፌደሬሽናት ቅድድም ብሽክለታ ኩዕሶ እግሪ ኣትሌቲክስን ኩዕሶ መርበብን 29 ሕዳር 2023 ኣብ ከተማ ባፅዕ ተሰላሲሎም እቲ ኣብ ኣዳራሽ ምምሕዳር ዞባ ዝተኻየደ ናይ ምርጫ ስነ ስርዓት ኣካየደ ስራሕ ንኡዝባ ባፅዕ ኣቶ ተወልደ ተስፋዝጊ ዘስምዑ መእተዊ ቃል ሙቃም ፌደሬሽናት ስፖርት ኣብ ምድንፋዕ ኩሉ መድያዊ ስፖርታዊ ንጥፈታት ወሳኒ ግደ ይዓቢ ኣብ ርእሲ ምህላው ስሩዕን ዝተወደበን ውድድራት ኣብ ምስራዕን ብሉፃት ስፖርታውያን ኣብ ምፍራይን ልዑል ኣበርክቶ ከም ዝገብር ምምልካት ተመረፅቲ ድማ ኣብ ቅድሚኦም ሓያል ስራሕ ይፅበዮም ከም ዘሎ ተገንዚቦም ነቲ ህዝቢ ዝፅበዮ ባህግታት ከማልኡ ዝኽእሉ ክኾኑ ከም ዝግባእ ዘኻኺሩ ሓላፊት ክፍሊ ባህልን ስፖርትን ዞባ ሰሜን ቀይ ባሕሪ ወይዘሮ ዘይነብ ዑመር ብገዳ
ተወዳኣ ሰረት ሒዙ ዝጸንሐ ስፖርታዊ ንጥፈታት ንብርባርን ናብ ነብርን ምላስን ኣብ ዝግበር ዘሎ ውህድ ጻዕሪ ተራን ኣበርክቶን ኩሉ ሕብረተሰብ ብሓፈሻ ሰብ ጸጋም ብቐንዱ ብንጥፈት ኳስኡ ብምጽዋዕ ኣታዊታት ስፖርት ንምሳን ከዓ ከም ሰረቱ ዝገበረ ክኸውን ከም ዝግባእ ገንዚባ ኣብ ተጋጣሚ ኣብ ዝሓለፈ ዓመት ናይ ዝተኻየዱ ጸብጸባት ንጥፈታት ብሽክለታ ኩዕሶ እግርን መርበብን ኣብኡ ዝነበረ ብልጫ ዘጋጥመ ብድሆታት ክቐርብ ከሎ ኣብ ምድንፋዕ ስፖርት ልዑል ኣበርክቶ ንዝገበሩ ድማ ናይ ምስጋና ወረቐት ተዓዲሎም ኣማሓዳሪ ከተማ ባፅዕ ኣቶ ሃይለ ኣስፋሃ ኣብ ዘስምዑ መዛዘም ቃል ዝተወደበን ስሩዕን ስፖርታዊ ንጥፈታት ኣብ ምምእዛን መንእስያትን ምፍራይ ስሙያት ስፖርተኛታትን ኣብ ምፍራይ ሓያል ጽልዋ ከም ዘሎ ብምጥቃስ ኣቐዲሙ ክካየድ ዝጸንሐ ኣብዚ እዋን ተዳኺሙ ዘሎ ውድድራት ናብ ንቡር ንምላስን ምቋም ፌደሬሽናት ስፖርት ቀላሲ ከም ዝኾነ ብምምልካት ትንሳኤ ስፖርት ንምሕያል ኣብ ዝግበር ጻዕሪ ምትሕባር ምምሕዳር ከተማ ከም ዘይፍለዮም ኣረጋጊጾም ሻምፒዮና ካልኣይ ዲቪዥን ኩዕሶ እግሪ ዞባ ማእከል ቀዳም 2 ታሕሳስ ምድብለ ዝኾና ጋንታታት ብሰለስተ ጸወታት ቀጺሉ ውዕሉ ነይሮም ጸወታት ኩዕሶ እግሪ ካልኣይ ዲቪዥን ዝሓለፈ መዓልታት ቀጺሉ ነይሮም ፍላሚ ግጥም ዘካይዳ ጋንታት ንኡዘባ ገጀረት ምስ ካልኣይ ዲቪዥን ደንደን ነበራ እዘን ክልተ በኣሰልጠንቲ ኣቤል ፍሳሄን ሳምሶን ሞጎስን ዝምርሓ ጋንታት ኮይነን ኣብ ዝሓለፈ ዓመት ስፖርት ድሓን ምንቅስቓስ ዝነበረን እየን ደንደን ካብ ፍልማ ናይቲ ጸወታት ሒዛ ዝግበረቶ ጻዕርታ ድማ ቅድመን ድሕሪ ዕረፍቲ ካብ ሜሮን ተስፋ ጋብር ዩኤል ዘካርያስ ዝተረፋ ክልተ ድማ ሜሮን ኣለም ብዝበርከተላ ሾታት ነታ ካብ ስዕረት ዘይተናገፋ ሾቶ ብመንገዲ ሲራ ካብቲ ቅድሚ ዕረፍቲ ዝተመሰለላ ገጀረት ብገፊሕ 4-1 ረቲዓታ ቀጺለን ሰዓት 2 ዝተረኽባ ክለባት መረብ ሰቲትን ምምሕዳር ንኡዘባ ሞይ ተመናየን እየን መረብ ሰቲት ድማ ብሓፈሻ ካብ ኣቤል ዳኛውን ሪያን ስዑድ ክልተ ብዝረኽበተን ሾታት ንዓወታ ክውን ጌራቶም ድሕረን ምምሕዳር ንኡሳን ዞባታት ዕዳግ ሓሙስ 4 ስምራ ነንሕልለን ዝግበሮ ጸወታ ይቐጺሎም ቅድሚ ዕረፍቲ ካብ ፈተና ሓሊፉ ዝተመዝግበ ሾቶ ይነበረን ኣብ ዝቐጸለ ብረ ግን እታ ብቕዓታ ካብ ግዜ ናብ ግዜ እናተመሓየሸ ይመጽእ ምህላው ዝእምነላ 4 ስምራ ድሕራ ካብ ኣቤል ሳይሞንን ታቦት ግርማይን ክልተ ሾታት ምቁጻር ንጸወታ ክትዕብልሎ ግዜ ወሰደትን ይኹን እምበር ድሕራ ዝተበራበረት ዕዳግ ሓሙስ ንዝረኽበታ ፍጹም ቅላዕ ናብ ስምዖን ወልደ ገርግሽን ተቆጸረላ ካብ ስዕረት ግን ክትናገፋ ይከኣለትን በዚ ድማ ትግጥም 2-1 ተዛዚሞም ግጥማት ሻምፒዮና ካልኣይ ዲቪዥን ዞባ ማእከል ብጀካ ሓሙስን ሰንበትን መዓልታዊ ጸወታቱ ሰሪዑ የካይዳሎ በዚ መሰረት ሎሚ ሶኒ ምድብ ሕገ ዘባንዳ ምስ ጸራት ኣባሻውል ምስ ኣልታሕሪር ተጻዊተን ኣለዋ ሰለስቱ ድማ ጎዳይፍ ምስ ኣኽርያ ሰንበል ምስ ክንፊ ሓይል ኣየር ክጻወታየን ግጥማት ኩዕሶ እግሪ ሊግ ዓንሰባ ዝሓለፈ መዓልቲ ብናይ ሳልሳይ ሰሙን ጸወታቱ ቀጺሉ ነይሩ ጸብጻዊ ይስዕብ ኣብ ትሕቲ ምህናጽ ካብ ወልፊ ነጻ መንእሰይ ዝብል ቴማ ዝካየድ ዘሎ ግጥማት ኩዕሶ እግሪ ሊግ ዞባ ዓንሰባ ኣልጋሽን ኣልሳሕልን ኣብ ሰዓታት 1 ፈርቓን ድሕሪ ቀትሪ ብዝገበሮ ጸወታ ቀጺሉ ነይሩ ንኣይሱ ተጻወቲ ምፍራይ ዝመለለይኣ ጋንታ ኣልጋሽ ድማ ደጊማ ክትሰዓር ከላ ዝሓለፈ ሰሙን 1-0 ዝተዓወተት ጋንታ ኣሳሕል ድማ ደጊማ ንዓወታ ክውን ጌራቶ ኣብቲ ጸወታ ናይ ዘን ጋንታት ምስ ንምልከት ተጻወቲ ጋንታ ኣሳሕል ኣብሊሎም ክረኣዩ ከለዉ ንመጋጥምቶም ብምቁጻር ብሉጻት ሾታት ምዝጋብ ኣብ ልዕሊ ጋንታ ኣልጋሽ ብገፊሕ ውፅኢት 4-0 ተዓዊቶም መጋጥምቶም ጋንታ ኣልጋሽ ድማ ዘይ ከምዘይ ዕድሚኦም ብሉጽ ዝኾነ ምልከት ኩዕሶ ከንጸባርቆም ተራእዮም ኣብቲ ዝተኻየደ ግጥም ብሉጽ ጸወታ ብምርኣይን ተዓዘብቲ ናይቲ ውድድር መሲጡ ዘምስሐ ተጻዋታይ ጋንታ ኣሳሕል ኣማኑኤል ፍሳሐ ብሉጽ ተጻዋታይ ዝብል ክብሪ ድማ ተጎናጺፎም ቀጺለን ኣልሂላልን ዓንሰባይን ተጻዊተን ክልቲአን ጋንታት መሳጢ ጸወታ ኣንጸባሪቐን ዕረፍቲ ግን ባዶ ባሪና መሪሐን ድሕሪ ዕረፍቲ ተጻወቲ ጋንታ ዓንሰባ ብዝፈጸሞ በደል ጋንታ ኣልሂላል ለፍጹም ቅልዕ ምርካብ ብመንገዲ ሮሞዳን ካብ ትጽቢቱ መውጻኢ ሾቶ ተቖጺርዎም እዮም ብሰለሞን ሳልሕት ለጋንታ ዓንሰባ ጸወታ ኣብ ትሕቲ ቁጽራ ብምታው ብመንገዲ ኣብ ጥርዚ ብቕዓት ምህላው ዘመስከረ ዝሓለፈ ሰሙን 5 ሾታት ዘመዝገበ ብሉጽ ተጻዋታይ ዝተሰምዐ ፍትሒ ሓስብላ ብዝረኸበ ቅልዕ መቕጻዕቲ ሾቶ ምዝጋብ ጸወታ ከመዕራርዮ ከለዉ ብተወሳኺ ጸወታ ኣብ ምፍጻሙ ልዳት መጋጥምቶም ተነቃነቕ ፈተነ ብምክያድ ብናይ ሓባር ውጽኢቶም 1-1 ተዛዚሞም ሰንበት እውን ሜዳ ጆኮከርን ክልተ ጸወታት እንግዲ ነይሩ ኣቐዲመን ሰዓት 1 ፈርቓን ቅድሚ ቀትሪ ገዛባንዳ ኣብ ልዕሊታ ዓብር 2-1 ክትዕወትን ከላ ኣሩን ግርማጺን ብሉጽ ምንቅስቓስ ብምርኣይ ደሚቑ ዝውዓለዩ ስዒበን ደንደን ደሴትን ተጻዊተን ኣብዚ ጸወታ ላዕለዋይ ኢድ ሒዛ ዝኣትወት ደንደን 2-0 ብምዕዋት እንደገፍታ ኣሰራሲራ ኣብዚ ግጥም ብሉጽ ምንቅስቓስ ዘርኣየ ተጻዋታይ ጋንታ ደንደን ተመስገን ድማ ብሉጽ ተጻዋታይ ናይቲ መዓልቲ ኮይኑ ዝውዓለዩ ጸወታት ኩዕሶ ሰኪዔት ዞባ ማእከል ናይ ዞባታት ዋንጫ ውድድራት ኣብ ምክያድ ኣሎም ፌደሬሽን ኩዕሶ ሰኪዔት ዞባ ማእከል ብኣወጻእ ዝርከቡ ቅዱሳት ኤርትራውያን ንዝተወፈየ ዘዋሪት ዋንጫ ናይ ኣውድእካ ምሕላፍ ውድድራት ኣብ መንጎ 11 ጋንታታት ውድድራት ሰሪዕሎም
بزمسرت بقدام ناي قداماي ديفيجن ناي دق تبعتو غانتاتات ابز كايدو صوت ازع وصي ترخيبلهم ساوا ابلع لبدو 82 ب 52 كتعوتن كلا شامبيون غانتاتات كعسو سكع الزوبا ماكل ناي 2023 حارينا دما ابلع 10 56 ب 51 بزخنو وصي عوتا مزغيبالام ازنا ودي كام حلاف وددرات لوم سوني غانتا شعلا مس محدار 4 تسمرا سيت سنتر مس عنبربب زراخبالو صوتا كسلاسل مخانو حزباو ركبات نايت فدريشن حبير لهم سبورتاوي ውድድራት ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቅ ዝሓለፈ ቀዳም ምንባእታን ማእከላይ ደረጃ ኩዕሶ እግሪ መርበብን ሰኪዕትን ብዝገበሮ ፀወታ ቀፂሉ ነይሩ ኣብቲ ዝተረኸበ ውፅኢት ድማ ኣብ ኩዕሶ እግሪ መባእታ ዕድመ 11 ደቂ ኣንስትዮ ቤት ትምህርቲ ላልምባ ንቤት ትምህርቲ ኣልኣመል 3 ባዶ ቤት ትምህርቲ ቦደል ንቤት ትምህርቲ ማይ ተስፋ ቤት ትምህርቲ መደበር ንቤት ትምህርቲ ተኽሊ ብተመሳሳሊ ውፅኢት 1 ባዶ ክረትዕን ከለዋ ቤት ትምህርቲ ራፋይለ ንቤት ትምህርቲ 4 ስምራ 6 ባዶ ረቲዓታ ኣብ ተመሳሳሊ ዕድመ ደቂ ተባዕትዮ ቤት ትምህርቲ ላልምባ ንቤት ትምህርቲ ኣልኣመል 3 ብ1 ቤት ትምህርቲ ማይ ተስፋ ንቤት ትምህርቲ ሞዴል 2 ብ1 ቤት ትምህርቲ ተኽሊ ንቤት ትምህርቲ መደበር 1 ባዶ ቤት ትምህርቲ ራፋይለ ንቤት ትምህርቲ 4 ስምራ 7 ብ2 ተዓዊተን ኣለን ኣብ ውድድር ማእከላይ ደረጃ ኩዕሶ እግሪ ደቂ ኣንስትዮ ቤት ትምህርቲ ሞዴል ንቤት ትምህርቲ ኣልኣመል ከምኡ ድማ ቤት ትምህርቲ ዳሉል ንቤት ትምህርቲ ኣዱሊስ ብተመሳሳሊ ውፅኢት 1 ባዶ ረቲዐን እየን ኣብ ናይ ደቂ ተባዕትዮ ድማ ቤት ትምህርቲ ሞዴል ንቤት ትምህርቲ ኣልኣመል 4 ብ1 ከምኡ ድማ ቤት ትምህርቲ ዳሉል ምስ ቤት ትምህርቲ ኣዱሊስ ማዕረ 1 ብ1 ተፈላለየን ኣብ ውድድር ኩዕሶ መርበብ ደቂ ኣንስትዮ ቤት ትምህርቲ ዳሉል ንቤት ትምህርቲ الأمل بيت مرتي موديل بيت مرتي ما تسفى بتمثل وزيد كل تبارو تعويتنا لن عبت مسألة ورد دك اتبعتي بيت مرتي الأمل بيت مرتي دالول كل تبحده بيت مرتي موديل بيت مرتي ما تسفى كل تبارو سعرانان ኣብ ውድድር ኩዕሶ ሰኪዕት ደቂ ኣንስትዮ ቤት ትምህርቲ ኣዱሊስ ንቤት ትምህርቲ ሞዴል 28 ብ2 ቤት ትምህርቲ ኣልኣመል ንቤት ትምህርቲ ማይ ተስፋ 11 ብ7 ክዕወታለን ከለዋ ብደቂ ተባዕትዮ ድማ ቤት ትምህርቲ ኣዱሊስ ንቤት ትምህርቲ ሞዴል 36 ብ18 ቤት ትምህርቲ ኣልኣመል ንቤት ትምህርቲ ማይ ተስፋ 7 ብ6 ብዝኾነ ውፅኢት ተዓዊተናለን ንሓሙሽተ ሰላበቲ ተሰሪዑ ክካየድ ዝቐነ ሻምፒዮን ብሽክለታ ንኡዝባ ምፅዋዕ ተዛዚሞም ኣብቲ ብክልተ ናይ ደቂ ተባዕትዮ ሓደ ድማ ናይ ደቂ ኣንስትዮ ካታጎሪ ክካየድ ዝቐነየ ሰንበት ዕዱማትን ኣፍቀርቲ ብሽክለታን ኣብ ዝተረኽብሉ ሓያል ስፖርታዊ ምትልላኽ ብዝመልኦ ውድድር መፈፀምታ ረኺቦም ናይ ትሕቲ 16 ዓመት 20 ተቐዳደምቲ ኣብ መበገሲ ክርከቡ ከለዉ ንተሰሪዕሎም ዝነበረ 31 ዙርያታት ማለት 56 ኪሎ ሜትር ናይ ዝተመደበሎም ዙርያታት ብሓላፊ ህዝባዊ ርክባት ፌደሬሽን ብሽክለታ ዞባ ሰሜናዊ ባሕሪ ኣቶ ዮናስ ተኸስተ ልክዕ ሰዓት 7 ተመሪቖም ውድድሮም ፈሊሞም ኣብ ሰዓት 27 ኪሎ ሜትር እናረጉፅ ድማ ውድድሮም ዛዚሞም ኣብቲ ሓሓሊፉ ናይ ምምላቕ ፈተነታት ዝረኣዩ ዝነበረ ውድድር ዓባይ ጉጅለ ንቕድሚት ዝሓለፈት ኣብ ምእራይ ኣብ ሓያል ስራሕ ተፀሚዳ ኣብ መወዳእታ መንጎ ሰለስተ ተቐዳደምቲ ዝተኻየደ ቅፅበታዊ ውድድር ያሬት ታደሰ ቀዳማይ ኮይኑ ሕንፃፅ እኳ እንተረገፀ ንመወዳድርቱ ስለ ዝዓገተ ብመሰረት ሕጊ ፌደሬሽን ብሽክለታ ናይ ሳልሳይ ደረጃ ሒዞም ቀዳማይ ናኦድ ተስፋለም ካልኣይ ናኦድ ካሕሳይ ሳልሳይ ያሬት ታደሰ ኮይኖም ክዕወቱ ክኢሎም ኣሌክሳንደር ጣዕመ ዩኤል ተስፋይን ዑመር እድሪስን ከዓ ካብ ራብዓይ ክሳብ ሻድሻይ ኮይኖም ውድድሮም ፈፂሞም ሓሙሽተ ተቐዳደምቲ ደቂ ኣንስትዮ ንዝተሰርዓለን 12 ዙርያታት ማለት 22 ኪሎ ሜትር ምዛም ኣብ ዘካየደ ውድድር ቀዳሚት ህያ ብረድኢ ካልአይቲ ሰዓድያ ሁሴን ሳልሲት ከዓ ክርስቲና ዮናስ ኮይነን ክዕወታ ክኢለን መክሰብ ዳንኤልን ጁልያ ኣሌክሳንደርን ድማ ካብ ረብዓይ ክሳብ ሓሙሻይ ኮይነን ናይቲ መዓልቲ ፈፂመን እየን ኣብ መወዳእታ ተዓዘብቲ ብልዑል ሃንቀውታ ክፅበይዎ ዝወዓሉ ኣብ መንጎ ናይ ልዕሊ 16 ዓመት ዝዕድሚኦም ተቐዳደምቲ ንዝተሰርዓሎም 42 ዙርያታት ማለት 73.8 ኪሎ ሜትር ኣብ ሰዓት 33 ኪሎ ሜትር እናረገፁ ውድድርን ፈፂሞም ሓሓሊፉ ናይ ምምላቕ ፈተነታት ዝረኣዩ ዝነበረ ኣብ መንጎ ናይ ገንዘብን ናይ ቦናስ ነጥብን ቅፅበታ ውድድር ዝነበሩ ንተዓዘብቲ ዝመሰጠን ንኣኽበርቲ ፀጥታን ኣባላት ፌደሬሽን ድማ ኣብ ሓያል ስራሕ ዘተወርድር ነይሩ ዝመለቁ ብዓባይ ጉጅለ ክህደኑ ዝተረፉ ንዓባይ ጉጅለ ከርክቡ እናተረባረቡ ናይ መወዳእታ ቅፅበታ ውድድር ኣርከበ ተቐዳማይ ከሊል ፍቓዱ ብሽክለቱ ኣባላሹ ካብ ዓባይ ጉጅለ ተሪፉ እኳ እንተነበረ ብዝገበሮ ፃዕሪ ግና ንዓባይ ጉጅለ ተፀምቢርዋ ንተዓዘብቲ ድማ ፅቡቕ ፀወታ ኣርእዎም ኣብዚ ድማ ቀዳማይ ያፌት ዮሃንስ ካልኣይናት ናይ ምሕረታ ኣብ ሳልሳይ ዓሊ ዑስማን ሚልኪያስ ዳዊት ፋኒል ሓይልን ቴድሮስ ሚኬልን ድማ ንዝተረፈ ካብ ረብዓይ ክሳብ ሻድሻይ ኮይኖም ተመቒሎሞ ኣብቲ ዕለት ቦይዘሮ ዛይድ ኣብርሃ ካብ ሃገር ኣሜሪካ መንእሰይ ኣሕመድ ዓብደልቃድርን ካልኦትን ዝተወፈየ ናይ ገንዘብ ቅፅበታ ውድድር ድማ ተኻይዱ እዮም
ብውህሉል ነጥቢ ሻምፒዮን ብሽክለታ ንኡዘብ ባፅዕ ኮይኖም ካብ ቀዳማይ ክሳብ ሻድሻይ ዝተዓወቱ ካብ ካልኣይ ዲቪዥን ቀዳማይ ናኦድ ተስፋ ዓለም ካልኣይ ናኦድ ካሕሳይ ሳልሳይ ያሬድ ታደሰ ኣሌክሳንደር ጣዕመ ናትናኤል ኣማኑኤል ዩኤል ተስፋይ ድማ ካብ ራብዓይ ክሳብ ሻድሻይ ኣትዮም ኣብ ናይ ደቂ ኣንስትዮ ቀዳመይቲ ህያብ ረዲ ካልአይቲ ሳዕድያ ሁሴን ሳልሰይቲ ክርስቲና ዮናስ መክሰብ ዳንኤልን ጁልያና ኣሌክሳንደርን ድማ ካብ ራብዓይ ክሳብ ሓምሻይ ዝኾነየን ኣብ ናይ ቀዳማይ ዲቪዥን ቀዳማይ ናትናኤል ምሕረት ኣብ ካልኣይ ናትናኤል ተስፋ ገርግሽ ሳልሳይ ዓሊ ዑስማን ራብዓይ ፋይንኤል ሃይለ ቴድሮስ ሚካኤል ያፌት ዮሃንስ ካብ ራብዓይ ክሳብ ሻድሻይ ዝኾኑ እዮም ኣብ መወዳእታ ዕዉታት ዝተዳለወሎም ናይ ገንዘብ መዳልያን ዋንጫ ሽልማት ካብ ኣመሓዳሪት ዞባ ሰሜን ቀይ ባሕሪ ወይዘሮ ኣስምረት ኣብርሃም ሓላፊ ጨንፈር ስፖርት ኣቶ ሕሳቡ ገብረስላስን ኣመሓዳሪ ዞባ ባፅዕ ኣቶ ሃይለ ኣስፋሃን ሽልማቶም ተቐቢሎም ኣብ መዛዘሚ ፕሬሲደንት ፌደሬሽን ብሽክለታ ዞባ ሰሜን ቀይ ባሕሪ ኣብ ዝሃቦ ቃል ንዕዉታት ተቐዳድምቲ ንዘርኣይዎ ልዑል ስፖርታዊ ጭውነትን ብቕዓትን ብምልኣድ ብፍላይ ንተቐዳድምትን ኣለይትን ንዞባ ግንዳዕ ኣብ ዝኽካየድ ዝቐነ ውድድር ብምስታፍ ንምምሕዳርን ንዞባ ባፅዕ ፖሊስ ደገፍትን ምስጋሉ ገሊጹ ኣብቲ ኣብ ወርሒ ለካቲት ብሃገር ደረጃ ኩለን ዞባታት ዝሳተፍዎ ዝካየድ ውድድር ተቐዳድምቲ ሓያል ብቕዓት ንኸርእዩ ልምምዳቶም ኣበርቲዖም ክቕጽልዎ ድሕሪ ምልባው ከዓ ኣብ ናይ ቮላታ ቀጽበታ ውድድር ንዝርአ ዘሎ ጸቕጥቀጥ ኣብ ልዕሊ ተቐዳድምቲ ሃስያታት የውርድ ስለ ዘሎ ኩሉ ኣፍቃሪ ቅድድም ብሽክለታ ምስ ኣባላት ጸጥታ ብምውሃድ ኣብ ምግትኡ እጃሙ ከበርክት ኣዘኻኺሮም ኣብቲ ኣጋጣሚ ብግዝያውነት ብፌደሬሽን ብሽክለታ ዞባ ሰሜን ቀይ ባሕሪ ክካየድ ዝጸንሐ ንጥፈታት ቅድድም ብሽክለታ ንዞባ ባፅዕ 29 ሕዳር ብጉባኤ ናብ ዝተመርፀት ሓዳስ ፌደሬሽን ናይ ስራሕ ምርኻብ ክግበር ከሎም ንኣባላት ፌደሬሽን ዞባ ድማ ናይ ምስጋና ምስክር ወረቐት ኣብቲ መዛዘሚ ስነ ስርዓት ተዋሂቡ እዩ ገዳይም ተጻወቲ ቅሕ ባሕርን ሓደ ባህግናን ምሕዝነታዊ ግጥም ምስልሳሎም ተፈሊጡ እዘን ኣብ መበል 15 ስፖርታዊ ግጥማት ሓይልታት ምክልኻል ከተማ ከረን ምሕዝነታዊ ግጥም ኣካይደን ዝነበራ ክልተ ጋንታታት እምበኣር ትማሊ ሰንበት ኣብ ሜዳ ቺቾሮ ኣብ ዘካየድኦ ካልኣይ ግጥም ቅሕ ባሕሪኣ ኣብ ሻድሻይ ደቂቕ ብመንገዲ ቢንያም ፍሳሐ ብዝረኸበታ ሸቶ መሪሕነት ክትሕዝ ክኢላ ጋንታ ሓደ ባህግና ድማ ኣብ ካልኣይ ብረት ፀወታ ብኣሮን ዘርኣይ ኣዝን ብዝረኸበታ ሸቶ ክትመዓራረክ ክኢላ ጸኒሓውን ካብ ዝተጻወታይ ኣብ መበል 65 ካልእት ሸቶ ብምርካብ ንቅሕ ባሕሪ ክትመርሓ ተራእዮም እንተኾነ ግን ንመሪሕነቶም ንምምዕራይ ላዕልን ታሕትን ዝበሉ ተጻወቲ ቅሕ ባሕሪ ኣብ መበል 93 ካብ ሲራክ ቴድሮስ ብዝረኸብዋ ሸቶ ንፀወታ 2-2 ክዛዝሙ ክኢሎም ኣብ መወዳእታ ገዳይም ተጻወቲ ቅሕ ባሕርን ሓደ ባህግናን ንኣብ ከምዚ ዓይነት ፀወታታት ኣበርክቶ ንእትገብር ኤልሳ ክብርኣብ ናይ መዳልያን ስእልን ህያባት ምብርካቶም ተፈሊጡሎም زخبركم تخاتلتنا نلومي حزنا لكم زقربنا سومنا وفصاميتا سبورت ابز تزازيملو مسكال مدبات ار تي في نغرفكم بوغاني سلام